ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቑባይን ሓፍተይ ንስኺ ዝገበርክለይ እቲ ሓፍትኻ ጓለዴኻ እውን ክትገብረልካ ዘይትጽብዮ ዓብ ጽቡቕ ግብሪ ስለ ዝኾነ ኣብ ትሕቲ ፈጣሪ እቲ ዝዓበየ ምስጋና ንዓኺ እዩ ዝግባእ ይቐኒለይ ፀሓይ ሓፍተይ ብምባል ደጊሙ ሓቒፉ ምስ ሰዓማ ወዲ ረዛን እንታይ ገይረልካ ማቴዎስ ሓወይ ብምባል ፀሓይነሽ ተደፋኒቓ ኣዒንታ ብንብዓት ዘቕበባ እሞ እተን ነዚ ዝረኣያ ኣዒንቲ ረዘነት ንዓዒንቲ ፀሓይነሽ ቀዲመን ዘርባዕባዕ በላ ወዲ ረዛን ንኽልትየን ሓቒፉ ኣጆኽን ዘን ኣሕዋተይ ሓላላት ካብ ሎሚ ጀሚሩ ብሰላምን ፍቕርን ቀሲና ህይወትና እናስተማቕረሉ ግዜ ይፍልም ስለ ዘሎ ደጊም ባህ ክብለናን ብሓጎስ ክንስሕቕን እዩ ዝግባእ በለን ብርግጽ ማቴዎስ ሓወይ ንኣምላኽ ዝሰኣኖ የለን ኣብዚ ሓፀረ ግዜ ወለድኻ ረኺብካ ዳግም ከምዚ ኢልና ንሕጎሰሉ ግዜኻ የምፃልና ፈጣሪ ኮፍ በሉ እቲ ግብጃ ናይ ወርቁ መሓዛይኩም ፅኤ እናዕለልና ክንሰቲና ሎሚ ምሸት ኢላ ናብ ደገ ክትወፅእ ክትብል ከላ ረዘነት ቀልጢፋ ብኢዳ ሓዘታ ረዘነት ሓፍተይ በለት ፀሓይነሽ ናብ ወዲ ረዛን እናጠመተት ልብ ወለድ ዛንታ ወዲ ረዛን መበል 129 ክፋል ኖኖ ፀሓይ ሓፍተይ ሕጂ ንገዛ ክኸይድ ኣለኒ እዛ ሓጎስካ ካልእ መዓልቲ ንፅምብሎ ብምባል ተበገሰት ረዘነት ድሓን ፀሓይ ሓፍተይ ዘህውኽ የብሉን ብሓደ ኣለና እንዶ ከምቲ ዝበልክዮ ዳሃይ ወላደይ እንተረኺባ ኸዓ ድርብ ፅምብል ይኸውን ምስ በላ ወዲ ረዛን ተቐቢሉ ኸዓ ከምኡ ይሓይሽ ኢልኩም ሓራይ በልኹም ፍቓድኩም ይኹን በለት ፀሓይነሽ ደድሕርቶም ተመራሪሖም ካብ ሳሎን ዝወፁ ዝነበሩ ፍቑራት እናሰዓበት كيف ود رزان عركي كمي حاديركا نرزانة رخيب كادو بلو كرارا نتبنكو فاتا عزيزو بان أبشحن كفت فزت أنحو ود رزان كرارا عركي نكو حقو سنة بمبال تنسيو حاقفو مسعى مخا إيه ود رزان عركي انتاي رخيبنا نرزانة رخيب كاريخا بلو كرارا أنا تتراترا ورخيب يا غرار عركي كمتي توقع مال الشعبان 21 عام تقاليسهم تعودوا نحنا ون 10 عامات تقاليسنا تعودنا لنا غرار عركي بلو بتحقواس في الشخشخ النابلة ود رزان هو أتا ود رزان عركي واتا تايخات بالزلقة أتا بجاخاس كالزرزير كان قرني فوتسو ما يترد عنو زلو بمن تاينا تعاوتنا عاتته كرارا بوا انتي مخبلك يا كرارا حوي زوي يا سبايا برزنة تسعيرو ألا شابيلنا يا مدي زبلت قال أنكره ألا شابيلنا يا كرارا عركي يدهبو نرزنة مسايك الزور بوقع فقيد الله مس بلو بأجد حساوي أيام نكاني وأزيز حسابيو وكمي عينة عبوسة بايديو يا أخي ميجيري فقد الله يا أخ بلو كرارا أعنتو أفتيتو مأمانو سلازي تسقمو بلكان يزولو خطا كرارا عركي العلا بلاد أمو خمي غير تسعيرو بلكان لخ هو عندي إيه قريمون نديو
እሞ ብኸመይ ፈሊጥካ ዳ ኢሉ ከም ዝሃበ ገና ዘይማረኽናዮ በለ ኩራራ ኢዱ ዓሚቑ ህዋ እንታይ ማለት ካይ ዘይማረኽናዮ ማለት ከም ጦር ሰራዊት ዲኻ ኢዱ ኣሲራ ከም ጾደለ ተሳዒሩስ ኢዱ ሂብዩ ናበልኩ ዘይተኣምነኒ ኣታ ወዲ ረዛን ዓርከይ ወእዚ ኩሉ ዘሕለፍናዮ ቃልሲ ተራእዩኒ እንድዩ ምእማኑ ሲኢነ ያ ኣኸ እሞ ረዘነት ናፃ ስለ ዝወፀት እያ ትማሊ ናብ እንዳበጠበት መፅያ ነይራ ማለት ድዩ እዋይ ኣቡነ ፊልጶስ ኣቦይ ክጥዕም ፋታ ምስ 4 ባን ምፃለይ ነብሲ በለ ኩራራ ናብቲ ኣብ የማናይ ጎኑ ደው ኢሉ ዘረቡ ክሳዕ ዝውድእ ብዓቕሊ ዝፅበዮ ዝነበረ ኣሳሳይ ናይቲ እንዳሻሂ ክሳዱ ጠውዩ እናጠመተ ገርመካ ይበቃ ትማሊ ካባኻ ምስ ተፈለኹ ረዛ ናብ ገዛና ኮፍ ኢላ ፀኒሓትኒ በቃ በኣካር ረኺብያ ብኣውያትን ዕልልታን ግን ክገርመካ ጎረባብቲ ረቢሽና ኢና ምሲና እዋይ ኣታ መሓቂ ኣማማ ብርኽቲ ናብ ገዛኻ ኸይዳላ ዝበለትካ ኣነስ ሓቂ ዘረባ ፌሩዝ ወይ ዮርካቤልን ዝኾና ምስ በልካስ ሓቂ ወዲ ረዛን ዓርከይ ኢለን ማማ ብርኽቲ ኣመንክዋን ነይረ በሎ ኩራራ ቁራስ ባኒ እናኾለሰ ወላ ኣነ እውን ከምኡ ማማ ብርኽቲ ተደርብሻ ኢለ ፈፂመ ኣመንክዋን ነይረ በሎ ወዲ ረዛን እውን ነታ ኣብ ልዕሊ ኣጉዕ በርበረ ዝተነስነሳ ተኸኽ ትብል ዝነበረት ፋታኡ ተቐቢሉ እናኾሰ እዋ ሓቂኻ ወዲ ረዛን ዓርከይ ኣይተኣምር እንዲ ተፈፂሙ በቐሊሉ ዘይእመን እሞ እንታይ ዳ በለትካ ኸ በሎ ኩራራ ቁርሱ ክእዝዝ ናብ ቶማስ ሳሰይቲ እናጠመተ በቃ ባባ ነቲ ቅድሚ ሕጂ ዝበደለኒ የቕሬታ ሓቲቱ መፍትሕ መኪናይ ካብ ሰመረ ምፅዩ እንክ መፍትሕ መኪና ኸዛጓለይ ካብ ሎሚ ጀሚርኪ ዝመስለኪ ባዕልኻ ትውስንን እትመርፅን ናፃ ሰብ ኢኺ ናይቲ ቅድሚ ሕጂ ብሓልዮት ከም ወላዲ ንፅቡቕ ኪለ ዝተፀባእኹኻ የቕሬታ ግበረለይ ብምባል ድላይ ክገብርን ዝደለኽዎ ክመርፅን ከፍቅር ናፃ ገዲፉኒ ኢላ ምስ ነገረትኒ ከኣምናይ ከኣልኩም ኩራራ ዓርከይ በሎ ወዲ ረዛን ፋታኡ እናኾለሰ ህዋ ሓቂኻ ድሕሪ ዝኹሉ ቃልስን ስቃይን ከመይ ጌርካ ብቐሊሉ ክትኣምን ካብ ኩሉ ወዲ ረዛን ዓርከይ ነቲ ኸዛብ ሰመረ እንቋዕታ መኪና ሕደጎ ወዲ ዛወያል ኣብ መንጎ ኣቦን ጓልን ኣብ መንጎ ፍቑራትን ኣትዩ ዘየድልዮ ስራሕ ይሰርሕ ነይሩ ሕልና ዘይብሉ ዕሱብ ፋራ ኮይኑ እምበር ከምቲ መጀመርያ ንዝሓተትናዮ ምሳና እናተሓባበረ ካብ ክልቴና ጉሩሹ ክቃጠም ነይርዎ ሕጂ ዶ ሓሽሙ ካብ ኩሉ ተጀልዮ ሓዲግ ተሪፉ እታ ኸዛብ መኣዛ ትበሃል ሰራሕተኛ ናይቲ ሆቴሎም ከ ኣላ ድያ በለ ኩራራ ነታ 4 ባኒ ቆሪሱ ዝደርደራ ሸሓነ ኸቐብል ናብቲ ኣቐዲሙ ዘምፅኣሉ ኣሳሳይ እናጠመተ ግሮፎም ንኹላቶም ሰብ ፀሎ ኩራራ ዓርከይ ፍቕሪ ስዒርዎም እዩ ሕጂ ምስ ስድራ ክላለ ብወግዕ ተዓዲመ ስለ ዘለኹ ድሕሪ ፅባሕ ሰንበት ዘናኒጠ ናብ ገዝኦም ናብ ቪያጅዳ ኸይደ ኩራራ ዓርከይ በሎ ወዲ ረዛን እናሰሓቐ እውይ ነዚ ኸዛብ ሰባይ ኣብ ቤት ፍርዲ ዝተላለኸየስ ኣብ ገዝኡ ዳግም ክትረኽቦ ሓሪፍ ወዲ ረዛን ዓርከይ በልፅባሕ ቀዳማ ቀዲምና ክልተ ነገራት ክንገብር ኣለና በሎ ኩራራ ህውኽ ኢሉ እንታይ እንዳ ክልተ ነገራት ሓተተ ወዲ ረዛን ዓይኒ ኩራራ እናጠመተ መጀመርያ ሓደ ድልዱል በጊዕ ገዚእና ናይ ምስጋና ንኣቡነ ፊልጶስ መባእ ኸነውደቐሉ ኢና ጨዳዓቱካ ኣብ ሓንቲ ስርቂ ተተዓዊቶም ንኣቡነ ኣረጋዊ በጊዕ ዘውድቕሉ ንሕና ግዳ ብፍቕሪ ተዓዊትና ብድሕሪኡ ናብታ ብቐዳማይ 100 ቅርሺ ክዳውንቲ ዝገዛእናላ ሕርማ ኸይድና ንኣኻ ንሰንበት ዝኸውን ሓሪፍ ባድላ ሃብና ክንብላ ኢና ብጥርሑ ክንትህበና ኻርግፀኛ ተተጠራጢርካ ግን ሎሚ ካብ ስራሕ ምስ ወፃና ናይ ምሸሻ ኸነስያ ንኽእል ኢና በሎ ኩራራ ዕትብ ኢሉ ህዋ ንበጊዕ ዝኸውን ገንዘብካ ኻበይ ከነምፅእ በሎ ወዲ ረዛን ቅልጥፍ ኢሉ በጊዕዳ ካብዘን ፅባሕ ወዲ ኪለ ዝህበና ደሞዝና ዋፂና ንገዝእ ቅዱስ ቃል ኩራራ ዓርከይ
ወይስ በልኩም አንገብሪና ክልተ ሻይ ሃበና ነፍሲ በለ ወድ ረዛን ኢዱን ለዓለዊ ጣቢሉ እሞ ሕጂዳ ጉዳይ ጋይን ወልደ ኸመይ ክትከውን ያ ወድ ረዛን ዓርከይ መድላይና ክንቅጽሊና ዋላ ሱራይ መርዓና ክንገብር ሓተተ ኩራራ ኖ አቦይ ንምርካብዳ ክሳዕ መወዳእታ ምድላይና ክንቅጽሊና ኩራራ ዓርከይ በሎ ወድ ረዛን ዕትቢሉ እዋይ አንታ ጋይን ወደይ እንታ ኣዋና ዳዛ መዓልትኻ ኣኺላ ሓንቲ ወርሒ ጥራይ ተሓፂንካ ክትከይድ ቁሩብ እንዳውስኻ ብለሉ እታ ዝያዳይ 20 ዓመታት ዝተጋደልካዮ ዶ ውሕድዩ ሕዩብ ሕፅኖትካ ተብተብ ትብል ዘለኻ እንታይ ከይብሉኻ ኢኻ ክንዱዙይ ትህወኽ ዘለኻ በልኦ ወላዲቱ ነቲ ሳንጥኡ ተኸልኪሉ ናብ ቦትኡ ንኽምለስ ደሓንቀኒ በል ብሻይ ዝበለን ወደን ዓይኑ እናጠመታ ወላዲቱ ወይዘሮ ትብለጽ እዋዕ ኣንቲ ብሻይ ናይ ምግዳልን ዘይምግዳልን እኮ ይኮነን ትእዛዝ መንግስትን ሕግን ምኽባር ግድን ስለ ዝኾነ ዝኸይ ዘለኹ እሞ መርዓት ካብ ንእድ ገዲፍካ ይኽየድ ክሳዕ በጎቦ ተሓፂና ትምለስ ዘይትጸንሕ ኣንታ ወደይ ኣንቲ ብሻይ ኣፍቂደ ምምላስ ሕሸኒ ብኢደ ወነንካ ስጉምቲ ምውሳድ ጽቡቕ ኣይኮነን ኣይፍቀድን እዩ ውን በለንጋይም ናብታ ኣብ የማናይ ጎኑ ደው ኢላ ምልልስ ኣደን ወድን ትዕዘብ ዝነበረት መርዓቱ እናጠመተ ደሓን ሕዩ ይኺዳትን ኣደይ ኣፍቂዱ ምምላስ ይሕሾ ገለኻ ኸይብልዎ በለተን ትዕበሽዑ ንሓማታ እወ ብሻይ ኣፍቂደ ምምላስ ሕሸኒ ደሓን ሕዩ እቱ ምስ በልኩ ከምቶም ዓመ 10,000 ብር ሂብኩም ዘጣየስኩሞም ብጾተይ ናይ እውን ኣጣይሱ ንኽብሎም እየ ሕራይ እንተዳኢሎም ነኻ ተፋነዮም ቀልጢፈን ዓደይ ክመለስ እየ ክረምቲ ምድርዳ ነያይ ከይሓገዝክዎ ንበይኑ ገዲፈ የኸይዳ ኣለኹ እምበር በለንጋይም ብወላዲኡ እናተሰከፈ ኣያኻዳ ካብቲ ዝነበርዎ ዶ ኸፊእዎም ብድሕሪኻ ሞንዶ ነይርዎም እዩ ዓይኒ በይኖም እንድዮም ንኹሉ ዓሚሞም ሓሊፎሞ ናብራ ቀደሞም እዩ እንተኾነስ ሕዩ ድሕሪ ናጽነት ውን ናጻ ዘይምዃንኩም እዩ ዘዛርበኒ ዘሎ እምበር በልኦ ትኩር ኢለን ዓይኑ እናጠመታ ወላዲቱ እወ ንሱስ ሓቅኺ ጽቡቕ ኣለኽ ብሻይ በሰንኪ መግዛእቲ ወለድና ደቆም ሲኢኖም ከርተት እናበሉ ብውላዶም ከይዕረፉ ኣሪጎምን ሓሊፎምን ብምባል ርእሱ ደፈአ ጋይን ወልዱ ደሓን ጋይን ወደይ ናይ ዝሓለፈ ሓሊፉ እዩ ኣምሳዩ ዶ ብናጽነት ተኻሒሽና የለና እቱ ዕርፍትኻ መን ምስ ዕረፎም ሞባኻ ክዕርፍ እንቋዕ ጥራይ ሕዩ ሽግርና ተወደ ደቅና ኸም ወለድኹም ወላድ መኻን ኮንኩም ቆሪርኩም ዘይኮነስ ደቅኹም ሓቒፍኩምን ማሚቕኩምን ብሰላም ቀሲንኩምን ትነብሩሉ ጊዜ እንቋዕ መጸ በልመኻድካ ዘይተርፈካ እንተኾይኑስ በልናዓብ እዋንካ ኺዘወደይ ሓሪ በርቂ ብርቱዕ ፀሓይ ቀትሪ ኸይርከበካ ኸሎ ጋይመይ በልኦ ወላዲቱ ናብ ትዕበቅ ቅርብ ኢለን ቅሰም ብመርዓትካ ባዕለ ያለኹልካ ብዛ ዓይነቱ ኣተሓቋቕፋ እናሓቑፋ ሕራይ በላ ደሓን ወዓላ ደሓን ቀንያ ኢሉ ምስ ሰበገሰ ኸዓ ኣዲኡን መርዓቱን ደድሕሪኡ ናብ ቅርዓት ወፃ እሞ ክሳብ ካብዒንተን ዝስወር ደው ኢለ ምስ ማዕደውኦ ንዕና ይበልኒ ገዛ ንእቶ ትዕበጓለይ ዋይ ሰይጣን ይቑረፆም ነዚ ወደይ ጋይን ወሎ እግሩ ተቖሪጩ ኢሎም ሕሱ ኣቢሎም ኣውርየምሉ ነሮም ዋይ ወደይ በላኣ ወይዘሮ ትብለጽ ርእሰን የማነ ጸጋም
እናነቕነቓ ዋይ አንተ ደይሞ ዝተረፎ የብሉን እኮ ኣብቲ እግሩ ዘሎ በሰላ እንትትርእዮ ዋይ مسكحكي بلتن تعبان حماتا بقوب عينا أنا تمتت اوا بسلا دعوي كترف ايكون عنده بتيت توقع كاس ايشو خون توقي اكاكو بسلا زقد فلكا واي نعبل بوخي مطنا مسحن سرح تعباقو علي بمبال مريحنا نابتا أفيتت مربع زنبرا أقدو أتوا أنتم نايدا حنديكم داخل دزدونجيهم بوغاركم ديكم نابندا سوات عليكم بلقوم ويزورة بلات نتوم أقعد بون قريبا كتصبيهم زصنعا بعل بيتن معال كنت عبا قالي الله غندو إلهم اتو مسبلو نابندا سوا سايتا ألوخون يا قداس سراج سمويتو قبر سلا زخدس اتنزلك حنا جنزب كي هابكو خيملس إلي كصبيه وعلنبر بلوان باتروم نتعبه أن قبلو واي حوي انت زخونه سب داميتو اندعي زمدو خون نبر واي امو تصبيهم كهيبكم مودو هو يغنيلنا سالا خاينا قريم زخونه مرع حليفنا إلي عمسقينا هبيوا هو تبوغاركم انكو عمسقنكم مو كرمت مدري رد أبيلونا عندي أملاخ يردايو بلاوي زورو تبلت كرمت أب عد كبكبا مالت مرعى مقبار فتان خمز نبرة ذكرا أوا بروخ انديو واترو مسلك عنايو دحركا كمز حيز قبركوا كل ساعة قلتي فيا جنزبو زملسلو بلوان آتو ولد حيلاي بحبن هو كلهم تمحواتنا سبدو كان أسلام بروخات يوم يا بالله الكاي يوم زي شقروخا عملاخ زي ودا يهبهم بلاوي زورو تبلزون نتسحتي جنزب كحزران كلو ملو أسبيزا بلغح زهبن سراج عبد الحق نور أنا مسكنا قاي وديك بعان تبودو خيدو حاتتو شعو آتو ولد حيلاي ناب تعبنا تأمتو هو بقي حات خيدو بوي بلتهم اتا أبقد محاما أكوفيلا بونت فلح زنبرت تعبت سقاي أقات أمي أمن قدي ترخوكم انديهم حاتتا ويزرو تبلت أي تراخبنان أبسو ممديو أبعدو خالا أوتوبس كسكال اندعي أبي كم دي سكال سي حبرنان نابعدو خالا خيدو سكال اللو ومبر أبسو ممس ممالين سلازمتا أيركبنيو أمو مسانا دايبو يخون مبر انكم أبو الغرس بنقرسو لنا بمبال كيتشا سقم أب حداس مبلع غرس جيرن أقبلهم اوع اوزو غري حدا تعبا قوالي دي سفياتو يبالي دزا قوالي وحل خمدت هتا بمبال نسيت ودوم مقوسو آتو ولد حيلاي فش خيلوم كاريحات مبلع غرس مالتيو وحل أتاقوالي عزاميت بلاوي زورة تبلسون نافتا جبنا كيت متسا بتتنقق تحلو زنبرت تعبه أنا تأمتا عزاميت رقيتن ورجان قوالن سيتي مالتيو إيه انت مرعوي مرعاتك قديف كدا نابك تمان تيمتيوكا بلو ممهر هبته نقايم ولدو أب عدو خلا نابس مرا اتخيد أبطوبوس كسب
ምስ ረኸቦ መርሓባ ሃብተ ከመይ ቀኒኻ ኣምላኽ ይመስገን ደሓኒና መርዓት ከመይ ኣላ እንታይ ዳ ነቑሎ ኮይኑ ድዩ እወ ክንምለስ ሕይስ ናይ ዕረፍቲ ግዜና ኣኺሉ ቆልዑ ከመይ ቀኒዮም ምሕረት ከድሓን ድያ በሎ ጋይም ናብቲ ብየማነ ጸጋሙ ዝነበረ ድኳናት እናጠመተ ደሓንዮም ጽቡቕ ኣለዉ ምሕረት እኳ ትማልና በስመራ ገይሻላ ድሕሪ ጽባሕ ክትምለስ እያ ንዓና ይበሻይ ክስቴካ በሎ ሃብተ ናብቲ ኣብ ቅድሚኦም ዝነበረ ባር እናመልከተ ኣይ ደሓነ ቐኒለይ ሃብቲ ሓወይ ክኸይድ እየ ምሕረት ዳ ናይ ደሓን ያና በስመራ ገይሻ ሓተተ እናተሰከፈ ጋይም ደሓንያ ዓመታዊ ዝክር እንዳስመረት ሓፍታ ኢላያ ምሰዳኣ ኸይዳ ዶ ግርም ሕራይ በልከይዳ ሃብቲ ሓወይ ኣብቶብስ መጽያትኒ ደሓን ወዓል ኢልዎ ብጉያ ናብታ ኣብ ጥቑ ደው ዝበለት ኣብቶብስ ተሰቕለ ጋይም ወልዱ እምቧዕ እቲ ገዛ እንዳስመረት ጓልያ ኣረጋይ ዘይፈልጦ ኾይነ እምበር ንእግረ መገደይ ምተኣለኹሞ ኣብቲ ውራይ መዋዕልኩ ነረ ኣብኡ ኸለኹኻ ንምሕረት ምርኣኽዋ በለጋይም ወልዱ ብልቡ ናብ ኣብቶብስ ደይቡ ኮፍ መበሊ እናኣናደየ እንኳዕ ልብኻ ሓጎሰኪ ረዘነት ሓፍተይ ከምዚ ኢልክ ተሓጒስኪ ብምርኣየይ ሕጉስ ኢለ እሞ ሎሚ ደኣ ኣብዚ ውራይ ክውዕል ክመጽእ እንዲሁ ንሪኦ በለታ ምሕረት ነታ ወላዲኣ ኣብ ፍቕራ ዝገበሩላ ዕንቅፋትን ተጻብኦን የቕሬታ ሓቲቶም ምስ ወዲ ረዛ ንኽትከይድ ከም ዝፈቐዱላ ብዝርዝር ዘዕለለታ ረዘነት ቀላቲ ፍሽኽሽኽ እናበለት እዋ ክመጽእ እዩ እውይ ረዘነት ሓፍተይ እንኳዕ ፈጣሪ ነዝብቃዓኪ በላኣነውን ክሪኦ ተሃዊ ኸለኹ ሰዓት ክንደይ ክመጽእ ሓተተት ምሕረት ፋዱስ ኣቢሉስ ክመጽእ እዩ ግርም ሕራይ በለ ጽባሕ ጌሓት ንዓድና ስለ ዝምለሲ ሕይ ጉያ ኢለ ኣብቲ ሹቓስ በዛ ገይረ ክመጽእ ክኸይድ ብምባል ምሕረት በቐጥታ ካብ እንዳ ሓብታ ወፅያ ናብቲ ካባኽርያ ናብ ማቸሎ ዘውርድ ገፊሕ ጎደና ቅልቅል ክትብል ከላ ቁፅሪ 5 ኣውቶቡስ ሓረጎት ካብቲ ደው ኢላትሉ ዝነበረት ፌርማታ ክትብገስ ብማዕዶ ስለ ዝረኣየታ ካልእ ኣውቶቡስ ከይተጸበየት ዳሃይ ወዳ ንምግባር ብእግራ ናብ ኪዳነ ምህረት ገጻ ኣቕንዐት ምሕረት ሕይድኣ ነዚ ወደይ እንታይ ክብሎ እየ ኣብ ሓፂር ግዜ እንተተመሊሸዮሲ ክጥርጥረኒ እዩ ብኣምኾ እኳ ኣደይ ብርኽ ተጠርጢረና ነይረኔን ዳሃይ ኣቦኻ ረኺበለ ዶ ናብ ዓድና ክወስዶ በለት ምሕረት ነቲ ካብ መደሾ ናብ ማቸሎ ዘውርድ ተኽ ዝበለ ጽርግያ ተኸቲላ ንበይና ናብ እንዳስዋዕ እንዳበጠበጥ ተጓዓዘት ምስ ረኸቦ ካብ መን ወሊድካ እንተበሎ ካብ ምሕረት እንተይልወኸ ተተሓሒዞም ናባይ ክመፂኦም ማለት ድዩ ወይቲ ጉዳይ መረዳእቱ ሓጠን እምበር ነዚሲ ውዕሎን እየ ኣታ እንታይ ደኣ ይኽብሎ እሞ ዋይ ርእሰይ ቡንሰት የኸለኹ ደኣ ርእሰይ ንምንታይ ሕይ ዝሕመኒ ዘሎ ብምባል ንበይና እናተዛረበት ክትጓዓዝ ብጭንቀት ድኻም ተሰምዓ ምሕረት ኣረጋይ ጉዕዞኣ ብምቕጻል ኣብ ከባቢ ባር ኣብርሀት ማለት መዕረፍ ኣጋይሽ ምዕራፍ ኣውቶቡስ ምስ በጽሐት ዋይ ነዘን ሰበይትሲ ክንደይ ግዜ ጥራይ ኢለይ ክኸደን እየ እንታይ ክትገብር እያ ትመላለሰኒ ዘላ ኸይብላስ ካብዚ ድኳን እንዳ ኣውቶቡስ 1 ኪሎ ሽኮር ክማልእ ኣለን እምበር ብምባል መገዳ ናብ ጸጋም ብምቕናዕ ንማቸሎን ይማና ገዲፋ ናብ እንዳ ኣውቶቡስ ከደት
ካብታ ኣብ መንፅርተን ኣውቶቡስ ዘዕርፋሉ ብብጫ ዳማ ወቂቡ ዝተሰርሐን ሽዑ ብርስሓትን ብእርጋንን ማድዩ ዝነበረ መዕረፍ ኣውቶቡስ ኣባሻውል ኣብ ብርኽ ዝበለ ቦታ ዝነበራ ድኳናት ናብ 2-3 ድኳናት ኣትያ ዋጋ ሓቲታ ብምውድዳር ፍልልይ ምሳኣነትሉ ካብታ ሳልሰይቲ ዝኣተወታ ድኳን 1 ኪሎ ሽኮር ገዚኣ ኣብ እንገዝኣ ማለት ትሽቱሻ ቀርቂራታ ወፀት። ምሕረት ኣረጋይ ብወረቐት ናይ ቡን ዝተጠቕለለ ኪሎ ሽኮር ኣብ ኣፍ ልባ ብጸጋማይ ኢዳ ሓቂፋ ነታ ሓጻር ኣስካላ ናይታ እንዳ ድኳን ቀሲላ ብምውራድ ናብታ ኣብ መንጽራ ዝነበረት መዐደል ነዳዲ ገጻ እናተጓዓዘት ከላ ሓንቲ ካብ ዓዲ ኋላ ዝመጸት ኣውቶቡስ ብድኳን እንዳባ ሙሽሙሽ መጽያ ውትፍ በለታ እሞ ከተሕልፋ ኢላ ንድሕሪት ምልስ ብምባል ደው በለት። እቲ ኣብታ ብቕድሚ ምሕረት ዝሓለፈት ኣውቶቡስ ተሰቒሉ ዝነበረ ጋይም ወልዱ ኣጋጣሚ ንምሕረት ምስ ረኣያ ኸኣ ኣመና ሰንቢዱ ካብታ ኣውቶቡስ ነጢሩ ክወፅእ ደለየ። ጋይም ካብ ኮፍ መበሊኡ ተንሲኡ ክሳዱ ብመስኮት ናይታ ኣውቶቡስ ኣቐልቂሉ ናብ ምሕረት ምስ ሰማዕደወ ኸኣ ምሕረት ጽርግያ ተሳጊራ ናብታ ዓብዪ ህንፃ እንዳ ሙኒችቤ ገጻ ክትከይድ ምስ ረኣያ ብጉያ ናብቲ ማዕጾ ኸይዱ ኣውቶቡስ ክሳዕ ደው ትብለሉ ተረበጸ። እታ ካብ ዓዲ ኋላ ዝመጸት ኣውቶቡስ ተሳፈርታ ንምውራድ ኣብ ቅድሚ ቀበሌ ባዶ ሸዓተ ደው ምስ በለት ከዓ ጋይም ወልዱ ቅድሚ ሰቡ ብምውራድ ናብ እንዳ ሙኒችቤ ገጹ ጎየየ። ኣብቲ ናብ ሸልዖቕ ብሃይለ ገጹ ዘውርድ ገፊሕ ጎደና በፂሑ ንታሕቲ ምስ ሰማዕደወ ከዓ ምሕረት ኣረጋይ ንሓንቲ ሰማያውን ጻዕዳን ዝሕብራ ታክሲ ደው ኢላ ኣሕሊፋ ናብ ኪዳነ ምህረት ገጻ ጽርግያ ክትሰግር ብማዕዶ ምስ ረኣያ ምሕረት ኣቲ ምሕረት ምሕረት ኢሉ እናጸውዐ ደድሕሪኣ ጎየየ። ምሕረት ኣረጋይ ኣብ ሓሳባት ጥሒላ ትጓዓዝ ስለ ዝነበረት ግን ብቐሊሉ ክትሰምዖ ኣይከኣለትን። ንኣስካላ ቤተ ክርስቲያን ኪዳነ ምህረት ክድይብ 1-2 ኣስካላ ምስ ደየበት ከዓ ኣብ ጥቓኣ ኾይኑ ምሕረት ኣቲ ምሕረት ምስ በላ ዓዊሉ እየይ በለት። ምሕረት ብስምባደ መን ከም ዝጸውዓ ከይፈለጠት ንድሕሪት ተገምጢላ ነቲ ብጉያ ኣርኪቡ ህሩግ ዝበላ ጋይም ወልዱ ምስ ረኣየቶ ኸኣ ብስምባደ ልባ ኣጥፊኣ ወደቐት ከም ኣመላ።